ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ሕራይ ሰላም ጀጋኑ ተኸታተልተይ፣ ጀጋኑ ደቂ ሪመይ፣ ከመይ ቀኒኹም? ሕጂ እውን መቐጸልታ ብጻይ እየ ሒዘ መጺአኩም ዘለኹ። ዘለኹ ቦታ ኸኣ ኣብ ዓሳ ማይ ባሕርያ ዝበሃል ቦታ እየ ዘለኹ። ኣበይ ትብሉ ከም ዘለኹም ርግጸኛ እየ። እዚ ኣብ መገዲ ቤት ገርግሽ ኣብ ከባቢ ላጌቶ ዝርከብ ማይ ባሕርያ ናይ ቀደም ብንኣሽቱና ኣብዚ እንዳመጻና ኢና ንሕምብስ፣ ንጻወት፣ ንዘናጋዕ ነርና። ብዙሓት ተዘክሮ ከም ዘለኩም ብዛዕባ እዚ ቦታ ማይ ባሕርያ ክብል ከለኹ፣ ብፍላይ ደቂ ኣርባዕተ ኣስመራ፣ ደቂ ገዛ ከኒሻ፣ ደቂ ደበዚቶ፣ ደቂ ማይ ጨሆት፣ እዚ በዓል ፎሮብያ ዘለኹም ከባብን ካብ ኣኽርያን ካብ ሙሉእ ኣስመራ ዘለኹም ደቂ ኣስመራ ብፍላይ ክትዝክርዋ ትኽእሉ ኢኹም እዛ ቦታ እዚኣ ማይ ባሕርያ። ምኽንያቱ እንታይ ትብል ደርፊ ነይራ ናይ ቀደም፣ ኣምለሰተ ይበለለይ በጃኻ ትብል ደርፊ ነይራ። እሳ ኸኣ እንታይ ትብል ነይራ? ኣብቲ ጎቦ ጎቦ ናይ ኣኽርያ፣ ኣብቲ ቀላይ ቀላይ ማይ ባሕርያ፣ ኣምለሰተ ይበለለይ በጃኻ፣ ቆሎ ስርናይ ክበካ ዕዳኻ ዝበሃለሉ ዝነበረ ቦታ እዚ እዩ። ሕጂ ልክዕ ኣብ ከባቢ ኣብ ውሽጢ ማለት እዩ ቀላይ ማይ ባሕርያ ኢና ዘለና። እቲ ዝገርመኒ ሓደ ነገር ዝሰምዕ እሞስ ኣብዛ ሃገርሲ ዓሳ የለን፣ ኣብዛ ሃገርሲ ዝብላዕ የለን፣ ኣብዛ ሃገር እዚ ከምዚ የለን ይብሉ። እዛ ሃገርና እዚኣ ዓብዪ ባሕሪ ዘለዋ ሃገር እያ። ዓብዪ ባሕሪ ይትረፍ ንነብሳሲ ጎረባብታ እውን ዓይነን ደም መሊእወን ዝጥምታኣ ዘለዋ ሃገር እያ እዛ ሃገር እዚኣ። ዓብዪ ባሕሪ፣ ዓበይቲ ዓሳታት ዘለዎ ሃገር እያ። የለን ዓሳ ክትብል እንከለኻ ኣብኡ ይትረፍሲ ኣብዚ ቦታ ዘለና ማይ ባሕርያ፣ ኣብዛ ንሪኣ ዘለና ውሕት ትመስል ናይ ማይ ባሕርያ ዝፈርዩ ዓሳታት ኣለዉ። ካብዚ ፈርዮም ከዓ ብርትዓዊ ዋጋ ይሽየጡ። ብዚ ፓኒኖ ድዩ ካልእ ዓይነት ኣበላልዓ ዓሳ ከም ኣሰራርሕኡ ድማ ይሽየጡ ኣብዚ ቦታ ብርትዓዊ ዋጋ። ስለዚ ኣብዚ ሃገር እዚ ዓሳ የለን እትብል እንድሕር ደኣ ሃሊኻ ካብ ኣስመራ ከባቢ ማለት እዩ ኣብ ማይ ባሕርያ መጺኻ ዓሳ ብላዕ። ኣብ በዓል መንደፈራ ኣለካ፣ ኣብ ተፈላለየ ዓድታት ኣሎ። ትከታተል ተኾንካ ብፍሉይ ከኣ ኣብ ኣስመራ ተመጺኻ ኣብ ማይ ባሕርያ መጺኻ ዓሳ ክትበልዕ ትኽእል ኢኻ ማለት እዩ። ስለዚ እቲ የለን ዝብል ድምጽኻ ሕደጎ ብጻይ። ኣብ ብጻይነትካ፣ ኣብ ብጻይ ሃገርካን ፈታዊ ሃገርካን መፍቀሪ ሃገርካን እምበር መኽፍእን መጸለምን ሃገርካ ኮንካ ትም ኢልካ ኣይትሃውትት ፍቐዱ። ኣይትጸለል ምስ ዝተጸለሉ። ኣብቲ ዝሓለፈ መደበይ ማለት እዩ ብዛዕባ ብጻይ ከነቕርብ እንከለና ብዛዕባ ገመል እትብል ናይ ድምፃዊ ናይ እስቲፋኖስ ኣብርሃም ደርፊ ጠቒስና ነርና። ናይ ትበርህ ተስፉነይ እቲ ገዛና ዓቢ ህድሞ ትዃን ቁንጪ መሊኦሞ ኢላ ኣብ ማእከል ዞም ዓፈርቲ ምስ ደረፈት ሓደ ጅግና ኤርትራዊ መጺኡ ፍሊት ከም ዝሃባ እሞ ኣብ ማእከሎም ከም ርችት ከም ዝነስነሰቶ ኣዕሊልና ነርና። ካብ ጅግንነት ስነ ጥበባውያን ሃገርና ማለት እዩ። ከምኡ እውን ስዒብና እውን ብዛዕባ በዓል ዑቕባ ጋብርን ካልኦት ድምፃውያንን ተዛሪብና ነርና መስለኒ። ሕጂ ኸኣ ኣብ መን እየ ከምጻኩም? ኣብቲ ባሕሪ ኢሉ ኣብ ፈንቅል፣ ፈንቅል ኢሎምኻ፣ ፈንቅል ኣባ ዳህሪ ዝደረፈ ድምፃዊ ጅግና ኣልኣዛር ምስግና ጀሪ እየ ክዝክር። እስከ መጀመርያ እታ ደርፊ ከስምዓኩም ብኣ መእተዊት ክገብር። እቲ ርስን ጓይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ተመሊስና ዶ? ሕራይ ደቂ ሪመይ ተመሊሰኩም ኣለኹ። እዚ ድምፃዊ እዚ ብክልተ እግሩ ጠጠው ኢሉ እዩ ዝደርፍ ዘሎ። ግን ሓደ እግሩ ብብጻይነት ንሃገር ዘረከበ ጅግና እዩ። ናይ እስቲፋኖስ ዘማች እንድሕር ደኣ ርኢና፣ እስቲፋኖስ ጅግና ሓደ እግሩ ንሃገር ኣረኪቡ ብሓደ እግሩ ጠለይ ጠለይ እናበለ ግቡኡ ዝፈጸመን ዝፍጽም ዘሎን ጅግና እዩ። ልክዕ ከምኡ ኸኣ ጀሪ። ስለዚ ነዛ ሃገር እዚኣ ብብጻይነት ዝነብሩ ሰባት ኣለውዋ። ክሳዕ ሕጂ ጀሪ ካብቲ ንሜዳ ዝወፀሉ ግዜ ሒዙ ተጋዳላይ ህዝባዊ ግንባር ምስ ተባህለ ክሳዕ ሰዓት እዚ ተጋዳላይ ህዝባዊ ግንባር ኣሎ። ካብቲ ሰዓት እቲ ባሕረይ ኢሉ ምስ ደረፈ፣ ካብቲ ሰዓት እቲ ብዛዕባ ጅግንነት ህዝባዊ ግንባር ምስ ደረፈ ክሳዕ ሕጂ ኣብ መትከሉ ደው ኢሉ ኣሎ። ኤርትራ ከዓ ሕጂ ብዚ ግዜ እዚ ልክዕ ከም በዓል ጀሪ እያ ትደሊ ደላ፣ ከም በዓል ኣልኣዛር ምስግና እያ ትደሊ ደላ። እዞም ስነ ጥበባውያን ሃገርና ከዓ ልክዕ ናቶም ኣሰር ሒዝኩም ናይ ያታትኩም ተኸቲልኩም ልክዕ ከምኡ ጉዕዞኹምን ጉያኹምን ኣብ ምዕራፍ ከተብፅሕዎ ኢኹም ትድለዩ ዘለኹም። እዞም ጀጋኑ እዚኦም ብብፃይነት ሓሊፎም ስለ ብፆቶም ተዋጊኦም፣ ስለ ብፆቶም ተወጊኦም ሰንኪሎም፣ የዒንቶም ስኢኖም፣ ኣእጋሮም ተቆራሪፆም፣ ስግኦም ቀምሪሮም፣ ደሞም ጃሕጃሕ ኢሉ ተኳዕዩ ክሳዕ ሕጂ ከዓ ሃገር ይብሉ ኣለዉ። እስከ ካብ ናታቶም ንእሽተይ ንውሰድ። እስከ ካብ ናታቶም ንእሽተይ ንውረስ ደቂ ሪመይ። ብዓያሱን ብባሃማትን ተታሊልና፣ ብዓያሱን ብባሃማትን ተሳሒብና ትም ኢልና ኣይንሃውት ትፈቐዱ። እዚኦም ከዓ እቶም ንሰማእታቶም ዘኽብሩ ጀጋኑ እዮም። ሰማእቲ ተኽብር እንተ ደኣ ኮይንካ እስኻ ጅግና ኢኻ። ምኽንያቱ ስለመን እዩ ሓሊፉ ሓደ ስውእ? ስለመን እዩ ተሰዊኡ ተጋዳላይ? ስለመን እዩ ተሰዊኡ ዋርሳይ እንድሕር ደኣ ኢልካ ስሌኻ እዩ፣ ስሌኺ እዩ፣ ስሌኽን እዩ፣ ስሌኹም እዩ። እሞ ነዚ ሲ ኣብ ግዜ ሰማእታት ሲ ማስቲካ ካብ ኣፈይ ኣይውፃን እየ ትብሉ ብዙሓት ኣለኹም። ኣብ ዝኽረ ሰማእታት ሲ ማስቲካ ካብ ኣፈይ ኣይውፅን እየ ትብሉ ማስቲካታት ድኾንኩም ሕማቓት ሰባት ኣለኹም። እስኻትኩም ልክዕ ከምቲ ማስቲካ ተጠቒምካ ጡፍ ትብሎ ልክዕ ከምኡ ጡፍ ዝተባሃልኩም ኢኹም። ነቲ ክምለስ ዝግብኦን ነቲ ዘይፈልጥ ንኡስን ግን ኣይተጋግይዎ። ጅግና ወዲ ሪመይ፣ ሰማእታት ኤርትራ እንታይ እዮም? ስውኣት ኤርትራ እንታይ እዮም እንድሕር ደኣ ኢልካ ስለዛ ሃገር እዚኣ ዝሓለፉ። ሰማእታት ኤርትራ መን እዮም እንድሕር ደኣ ኢልካ ስለ መሬታን ጎቦኣን ዝተሰውኡ። ሰማእታት ኤርትራ መን እዮም እንተ ደኣ ኢልካ ስለ ባሕራ ዝተሰውኡ። ስለዚ ነዞም ሰማእታት እዚኣቶም ተናእስ እንተ ደኣ ኮንካ ሰብ ኣይኮንካን። ዕረ ፍጥረት ሰብ እውን የብልካን። ኣብ ነፍሲ ወከፍ ገዛ እሞ ረኣዩ፣ ኣነ ንስውኣት ኣየኽብርን እየ፣ ኣነ ንስውኣት ኣይነብርን እየ ትብል እንድሕር ደኣ ኮንካ፣ ዋ፣ እንዳ ሓወቦኻ ስውኣት የብልካን። ኣብ ገዛኻ ተዘይብልካ ምናልባት ወዲ ከዳዕ ወይ ወዲ ገባ ትኾንካ። እንዳ ሓወቦኻ ስውኣት የብልካን ድዩ? እንዳ ሓትነኻ ስውኣት የብልካን ድዩ? እንዳ ኣኮኻ ስውኣት የብልካን ድዩ? ህዝብኻ ስውኣት የብልካን ድዩ? ነዚኦም እኮ ኢኻ ትጸልእ ዘለኻ። ነታ ኣደ ጅግና ዝኾነት ሰይቲ ሓወቦኻ እኮ እያ በቃ እቲ ጸሊም ክዳንክስ ጸሊም ተኸደኒ ጻዕዳ ኣይትከደኒ ትብላ ዘለኻ። ብላሹ ጠፊኡ ወድኺ ትብላ ዘለኻ። ኣይትጋገ። ሰማእታት ማለት ብጻይነት ምሂሮም ዝሓለፉ፣ ሃገር ኣረኪቦም ዝሓለፉ፣ ሕድሪ ኢሎም ዝሓለፉ፣ ኣብ ሕድሮም ድማ ሰባት ኣጽኒዖም ዝነብሩ ጀጋኑ እዮም ሰማእታት። ስለዚ ኣታ ዘይትፈልጥ ብሰማእታት ኤርትራ ፍለጥ። ኣብ ዝኾነ ዓለም ኪዱ፣ ኣብ ዝኾነ ጫፍ ቦታ ኪዱ፣ ዝኾነ ወዲ ካልእ ዜጋ ራእዩ ኣንጻር ህዝቡን ዓለሙን ኣንጻር ህዝቡን ሃገሩን ዝለዓል የለን። ኣብ ነብሱ ኣድማ ዝፈጥር የለን። እዋ ንስኻ እኮ ኣብ ህይወትካ ኢኻ ኣድማ ትፈጥር ዘለኻ። ክብረተይ ክቕንጥጥ እንድሕር ደኣ ኮይነ ኣብ ህይወተይ ኣድማ ፈጢረ። እስኻ ክብረትካ ክትቅንጥጥ እንከለኻ ኣብ ህይወትካ ኢኻ ኣድማ ትፈጥር ዘለኻ። ንህይወትካ ኣድማ ኣይትፍጠረላ። ባዕልኻ ደገ ደገ ኣይትበል። ኣማሙቕካ ሕሸካ። ትም ኢልካ ምስ ዘይረብሑ ሰባት እንዳኸድካ ዘይትረብሕ ሰብ ኣይትኹን። ምኽንያቱ ንስኻ ወዲ ኣንበሳ ኢኻ። ወዲ ኣንበሳ ኸዓ ኣብ ናይ ኣንበሳ ቦታ እዩ ዝነብር። ደጊመ ዝብለካ ኩሉ ግዜ ግን ሕድሪ ሰማእታትካ ኣኽብር፣ ሕድሪ ሰዋኣትካ ኣጽንዕ። ብኦም ኢና ንነብር ዘለና። ኣብ ዝኾነ ማሕላና ሰማእታት እዩ። ኣብ ዝኾነ ምንባርና ረዚን እዩ ዝኽሮም። 24 ጉንበት ፈንጠዝያ ጓይላ ትጸድሕ፣ ፌስቲቫላት ትኸይድ፣ ኣብ ኩሉ ትኸይድ። ኣብ ዝኽሪ 20 ሰነ ክትኮን ከላ ማዕረ ክንደይ ክብድብድ ከም ዝብለካ፣ ማዕረ ክንደይ ርዝነት ከም ዝስምዓካ ተስተውዕል ዶ ወዲ ሪመይ? ከቢድ እዩ። ምኽንያቱ እቲ ኣቦ ሓደ ከይደገመላ ንሰበይቱ ዝተሰውአ በይና ፀሓይ ዘዕረበታ መስኪን፣ እቲ ኣቦ ሓሙሽተ ሓሙሽተ ደቁ ዘሰውአ ኣቦ፣ እታ ኣደ ሰለስተን ኣደ ኣርባዕተን ኣደ ሓሙሽተን ከምዚ ኢሎም ዘሰውኡ፣ ከምዚ እያ ኤርትራ። ስለዚ ሕድሪ ሰማእታት ረጊፅካ፣ ደም ሰማእታት ጥሒስካ፣ ካብ ኣፈይ ማስቲካ ኣየውፅን እየ ትብል፣ ንሰማእቲ ሽፍታ እዩ ነይሩ ትብሎ፣ ስእሊ ሰማእቲ ምፂኻ ትሕምሽሽ፣ መርገም ኣብ ርእስኻ ክትዕድግ ከም ዘለኻ ኣይትስሓት። ምኽንያቱ ነታ ኣጥብያ ዘዕበየቶ ኣዲኡ ኢኻ ጡባ ትቖርጻ ዘለኻ ኣታ በሃም። መሃን ኩርኩር እንዲኻ፣ ኩርኩር ደኣ እንታይ ዘይብል። እዚ ኣቐዲመ ኣብታ ዝሓለፈት ዝተዛረብኩሉ ንእሽተይ ጫፍ ኣምፅኤ ተመስገን ዝበሃል ኣብ ገለ ገለ ዘጉህየካ ዘረባታት ዝዛረብሲ፣ ገለ ቤተሰበይ ተጋደልቲ ነይሮም፣ ከምዚ ነይሮም ግን ኣይፈትዎምን እየ። ካብዚ ምስ ኮትኩ ናብ ኢትዮጵያ ምስ ኮትኩ ግን ናይ ደርጊ ዝነበረ ሓወቦይ ኣብኡ ረኺበዮ፣ ኣንጻር ሻዕብያ ኢኻ ትቃለስ ነርካ ኢለ ሰላም ኢለዮ። ኣንጻር ህዝብኻን ኣንጻር ዓድኻን ኢኻ ትቃለስ ነርካ፣ ጅግና ኢኻ እስኻ ኢለዮ ይብል። እዚ ግን በሃም እዩ፣ ኣፍ ባዴላ። ስለዚ በበዓል ንሳቶም ኣይትታለል መንእሰይ። እዚ እኮ ወላ ሓንቲ ቁም ነገር የብሉን። እዚ እኮ ወላ ሓንቲ መለክዒ የብሉን። እዚ እኮ ምስ ዝሃውተተ ዝህውትት ሕማቕ ሰብ እዩ። ከምኦም ሰባት ከየታልኹም፣ ከየዕሽውኹም። ሰማእታት ማለት መን እዩ እንድሕር ደኣ ኢልካ፣ ዋና እዛ መሬት እዚኣ እዩ። ሰማእቲ ማለት መን እዩ እንተ ደኣ ኢልካ፣ መሰረት ናይዛ ሃገር እዚኣ እዩ። ሰማእቲ ማለት መን እዩ እንድሕር ደኣ ኢልካ፣ ሱር ናይዛ ገረብ እዚኣ እዩ። እዛ ገረብ እዚኣ ብዘይ ሱር ኣይትነብርን እያ። ህዝቢ ኤርትራ ኸኣ ብዘይ ሰማእቲ ኣይምነበረን፣ ኣይነብርን እዩ ድማ። እዚ ረዚን ዝኽሮም ከተቃልሎ ከለኻ ግን ኣብ ልዕሌኻ እንድዒ እንታይ ዓይነት መዓት ክወርደካ ምዃኑ እዚኣ ኣይትስሓታ። ንመገደይ ክነግረካ ማለት እዩ። መዓስ እዩ ብዘየገድስ እንታይ ዓይነት መዓት ከም ዝወርደካ ኣይትስሓታ። መዓስ እዩ ብዘየገድስ እዚኣ ሓዛ። ምኽንያቱ ዝገብር እገብር እምበር ነዲኡ ነይነግር እንዲ መዓስ እዩ። እዚኣ እዛ መዓስ እዩ ትብል ደጋግማ ኢኻ። ብጾት መዓስ እዮም ዝሰርሑ? ብጾት መዓስ እዮም ናይ ኢድካ ክቡኻ? እዚኣ ኣብ ግምት እቲኻያ ጥራሕ ትም ኢልካ ተጓዓዝ። ምኽንያቱ ሃገር ከምቲ ዝበልኮ ብዘይ መሰረት ገዛ ኣይትቐውምን እያ። ገዛ ከተቑማ ትኽእል እንታይ እያ? ትም ኢልካ ኣብ ልዕሊ ሑጻ እንድሕር ደኣ ተኺልካዮ ውሕጅ መጺኡ ድሽርሽሮ ደጥፍኦ። መሰረት ኢኻ ትገብር። ኣብ ትሕቲ መሬት ኮይኖም መሰረት ናይዛ ሃገር ኮይኖም ዘለዉ ኸኣ ጀጋኑ እዮም፣ ሰማእታት እዮም። ገረብ ብዘይ ሱር ኣይትነብርን እያ። ኮፍ ኣቢልካ እዛ ገረብ እዚኣ ቆሪጽካያ ኮፍ ተቢልካያ ዓነው ዓነው ኢላ እያ ትጠፍእ። ኣብ ትሕቲ መሬት ኮይኖም ሰራውር ኮይኖም ንዓና ደው ኣቢሎምና ዘለዉ ነዛ ሃገር እዚኣ ኸኣ ሰማእታት እዮም። ስለዚ ዘለኣለማዊ ዝኽርን ሰማእታት ኤርትራ እናበልካ ክብሮም ኣይትዘንጥሎ፣ ክብሮም ሃቦም። ብዘይ ብኦም ክትነብር ኢልካ ኣይትሕሰብ። ስለዚ እሶም እቶም ቀንዲ ብጻይነት ተላቢሶም ስለ ብጻይነት ዝሓለፉ ጀጋኑ ብጾት እዮም። እዋ ዛንታ የብልካን ድዩ ኣብ ከተማ ዝሰርሑ? መስዋእቲ እኮ ብጥይት ጥራሕ ኣይኮነን ነይሩ። ጸላኢ መጺኡ ክሕዞም ኣብ ጥቖም ምስ ቀረበስ፣ ዋ ብማዕዶ ቀቲሎሞም ከይትብለኒ፣ ጸላኢ መጺኡ ብኢዶም ክሕዞም ምስ ደለየስ ሚስጥሮም ከየውጹ፣ ከኒና ድዮም ቀታሊ መርዚ ሒዞም ጸኒሖም ድበልዑ፣ ንዑ በሊዖም ድስውኡ። ኣብዚኣ እኮ እዮም ደቐምጥዋ ነይሮም እታ ከኒና። ምኽንያቱ ብኢዶም ብኢድ ጸላኢ ንኸይተሓዙ። ክሳዕ ከምዚ እኮ እዮም መስዋእቲ ዝኸፍሉ እቶም ሓቀኛታት ኤርትራውያን። እዋ ዛንታ ይብልካን ድዩ? ኣብ ማእከል ከተማ ንደርጊ ኣብ ማእከል ገዝኡ ኣብ ኣፍ ደጊኡ ኣብ ኦፊስ ኣትዮም ድፍእ ኣቢሎሞ እኮ እዮም ዝኸዱ ነይሮም። ዛንታ ይብልካን ድዩ? ፈዳይን ኤርትራ ሊስትሮ መሲሎም እኮ እዮም ጫማ እናወልወሉ ቁልቁል ኣፉ ዝደፍእዎ ነይሮም። ለመንቲ መሲሎም እኮ እዮም ዝኣትዉ ነይሮም። እዚ እዩ እቲ ብጻይነት። ምኽንያቱ ህይወቶም ከይሓለዩ ኢላ ኣብ ማእከል ከተማ ቻው እስዋ ኣሎ። ምኽንያቱ ኣብ ማእከል ትሪኮላታ እዮም ዝኣትዉ ዘለዉ። ማእከል ከተማ፣ ኣብ ማእከል ከተማ እንድሕር ኣትዮም ወዲኦም ኣለዉ። ኣይዝከረካ እንዲ ትሪኮላታ ሰምበል በቲኾም ውሽጢ ኤርፖርት ክኣትዉ ከለዉ ጀጋኑ ቻው በቃ ኢሎም በዓላ ድዮም መጺኦም ብዝተፈላለየ ቦታ መጺኦም ክኣትዉ እንከለዉ ናብ መጋርያ እኮ እዮም ዝኣትዉ ነይሮም። ብጻይነት ኣብ መጋርያ ኣትወካ የሰውኣካ። ብሓቂ ሓላል መስዋእቲ ድማ ይስውኡ። ክሳዕ ሕጂ ኸኣ እናተዘከሩ ነብሩ ኣለዉ። ከም ተራ ሞት ኣይሞቱን ጀጋኑ ኤርትራ። ስለዚ ሓደራ ዝብለካ ኣነ ኸኣ ብፍላይ ብፍላይ ብድላዩ ሰብ ክዕንድር ይኽእል እዩ። ስም ሰማእታት ከናእስ ከሎ ማዕረ ክንደይ ንኡስ ምዃኑ ግን ኣነ ደይኮንኩ ሓደ ደይኮነ ዋላ ቤተሰቡ ብምሉእ እዩ ዝኽዕቦ። ብሓቂ ብለኩም ደቂ ሪመይ፣ ሕጂ እውን ሰማእታትና ነኽብር። ሰማእታት ስለምንታይ እዮም ሓሊፎም? ሓደ ስዉእ ስለምንታይ ይስዋእ? ይትረፍ ንሃገር ዝኣክልሲ ንርስትስ ይዋደቓ ኣንስቲ ዝበሃል ምስላ። ንርስትኻ እኮ ኢኻ ትስዋእ። ንርስቲ ንሓንቲ ዘይትጠቅም ደረተይ ደረተይ ስሒቡኒ ኢልካስ ክሳዕ ህይወት እኮ እዩ ዝሕለፍ። እዚኦም ግዳ ስለ ሃገር ዝሓለፉ ጀጋኑ። እዚኦም ግዳ ስለ ብጾቶም ዝሓለፉ። እዚኦም ግዳ ስለ ህዝቦም ዝሓለፉ። እዚኦም ግዳ ስሌኻ ዝሓለፉ። እሞ ኣብ ናቶም ማስቲካ ኣይውፅን እየ ክትብል፣ ስእሎም ክትሕምሽሽ ክትረግፅ፣ ሽፍታ ክትብል፣ ሽፍታ እስኻ ኢኻ። እስኻ እኮ ሸያጢ ኩሊት ትኸውን። ንስኻ እኮ ክንደይ ተደናግር፣ ቴሌፎን እናደወልካ፣ ደቅኹም በዚ ኣለዉ፣ ደቅኹም ከድሕነልኩም፣ ደቅኹም ከውፃልኩም እንዳበልካ ኣብ ፈቐዶ ሲናይ ትሸይጥ ዝነበርካ፣ ትሓርድ ዝነበርካ ትኸውን። እስኻ እኮ ነዚ ኩሉ ብዕዳ ግዳይ ዝኾነ ህዝቢ ኤርትራ ትሸሞ ነርካ ትኸውን። መን ምዃንካ ትፈልጣ ዲኻ ነብስኻ? ስለዚ ብስም ሰማእታት ትመጽእ እንድሕር ደኣ ኮንካ፣ ንስኻ እቲ ናይ ዓለም ዝሓመቐ እሞ እንታይ ኣሎ? ኣብሖ ድዮም ድብልዎ? ኣብ ገለ ሕማቕ ቆጽልስ፣ ሕማቕ ነገርሲ ኣብሖ እብልዎ ብዓድና። ኣብሖ ኢኻ እስኻ። ስለዚ ሓደ ሓደራ ዝብለካ ግን ኣነ፣ ባዕልኻ ተጋጊኻ ሰባት ኣይተጋጊ። ነቶም ሃገሮም ዘይፈልጡ ኣብ ደገ ዝተወልዱ ንዓታቶም ኣይተጋጊ። ወለዲ ኸዓ ታሪኾም ንንገሮም። ሃገር ከመይ መጽያ ንረዳእዮም። ብብጻይነት ከም ዝመጸት ሃገር፣ ክንዲ ብጾቶም ሓሊፎም እዛ ሃገር እዚኣ ሓራ ከም ዘውፅዋ። ስለዚ ሰማእታት ድጠልም ዘበለ ኩሉ ግዜ ኣብ ጸልማት ከም ዝነብር እየ ዝፈልጥ። ምናልባት ሕጂ ትህውትት ትህሉ፣ ኣበይ፣ መይቱ ኣበይ ክሰምዓኒ፣ መይቱ ኣበይ ትብል ትህሉ። ኤርትራ ግን እዝኒ ኣለዋ። ኤርትራ ግን ዓይኒ ኣለዋ። ኤርትራ ግን ኢድ ኣለዋ። መዓስ እያ ብዘየገድስ ግዜኻ ትጸበ። ሻዕብያ እንታይ እዩ ነይሩ ስርሑ? እንድሕር ደኣ ኢልካ ቀደም እኮ ኣብ ማእከል ከተማ፣ ኣብ ማእከል ማርያም ግባእ ኣትዩ ድሌቱ እሱራት ዘውፅእ ነይሩ። ኣብ ማእከል ሰንበት ኣትዩ፣ ሰንበል ኣትዩ እኮ እሱራት ዘውፅእ ነይሩ። ንስኻ ግዳ ንዕቆ እኳ ሱቕ እንተበለስ ፈሪሁካ መስለካ ኸውን። እንታይ ዝበሃል ኣሎ ምስላ፣ ዝደቀሰ ኣንበሳስ ዝሞተ መስል። ዝደቀሰ ኣንበሳስ ዝሞተ መስል። ብድድ እንተኢሉ ግን ሰፈርካ ሓዝ። መዓስ እያ ብዘየገድስ። ብፍላይ ሰማእታት ተናእስ ዘለኻ ሕማቕ ሰብ። ስለዚ ደጊመ እውን ሓደራ ዝብል ክብሪ ሰማእታትና ንንበር፣ ንሰማእታትና፣ ክብሪ እናሃብና ንንበር፣ ዘለዓለማዊ ዝኽሪ ንስውኣትና እኮ ኢና ንብል። ንረብሓ ኣይንብልን ኢና፣ ንሓደ ነገር ኣይንብል ኢና፣ ንነብሲ ኣይንብል ኢና፣ ዝኽሪ ንዕኦም ኢና ንብል። ስለዚ ኩሉ ግዜ ሰማእታት ክለዓሉ ከለዉ ዓቢ ክብሪ ናይዚ ሃገር እዩ። ምኽንያቱ መሰረትን ሱርን ናይዚ ሃገር እዮም። እንድሕር ደኣ ኣስተውዒልናሉ ከምዚ ኮንኩም ክትከዱ እየ ከዓ ዝደሊ። ካብዚ ተበጊሰ እየ ከዓ እዛ ብብጻይነት ዝተሰውኡ ስለ ባሕርን ምድርን፣ ክሳዕ፣ ብዙሕ ታሪኽ ዝፈጸሙ ከምቲ ናይ ኣልኣዛር ምስግና፣ ክንከታተሎ ዝጸናሕና ፈንቅል ዝበሎ ክሳዕ ፈንቅል ኣትዮም ንጸላእ ፈንቂሎም ዝወፁ ኣብ በዓል ጃጓር ታይገር ዝነበሩ ሰማእታት እተንጸባርቕ እትዝክር ግጥሚ ከቕርበልኩም እየ። ነዛ ግጥሚ እዚኣ ናባኹም ከብላ እያ ደቂ ሪመይ። أقسم باسم الشهداء أمام شعبي وحكومتي. أقسم باسم الشهداء أمام شعبي وحكومتي. أنا أخدم وطن إريتريا بكل ما أوتيته عن طاقتي. أنا أخدم وطن إريتريا بكل ما أوتيته عن طاقتي. أنا أحافظ على وحدة الشعب الإريتري وأسعى لتطويرها. أنا أحافظ على وحدة الشعب الإريتري وأسعى لتطويرها. متحررة من كل المشاعر الطائفية والعشائرية. متحررة من كل المشاعر العاطفية والعشائرية. أنا أعمل لإنجاح أهداف الخدمة الوطنية. أنا أعمل لإنجاح أهداف الخدمة الوطنية. أنا أكون وريثة. أنا أكون وريثا. مخلصة. مخلصا. صامدة. صامدا. صادقة. صادقا. ووفية أمانة الشهداء الأبطال. ووفية أمانة الشهداء الأبطال. ووفية أمانة الشهداء الأبطال. ووفية أمانة الشهداء الأبطال. ማሕላ ሰማእታት። ኣይረሳዕናዮን ዝሓለፈ ገድሊ፣ እቲ መሪር እዋን መስዋእቲ ትማሊ። ከመልካ ይርሳዕ እቲ ጽንኩር ኩነታት፣ እቲ ውዑይ ቃልሲ ገድሊ ናይ ሰብዓታት፣ ስሕለት ብልሒ ኣስያፍ ባርዕ ናይ ቦምባታት፣ ንኽብሪ ዝሃገር ዝወደቑ ሰማእታት። ህዝብና ክርሸን ክጉያሕ ብሳንጃ፣ ኣብ ሕጽኖት ክቕተሉ መርዑ መጋረጃ፣ ክቡራት መሻይኽ ካህናትና ሰብ ግርማ፣ ኣብ መሬት ወዲቖም ገይሮም ጻዕዳ ዕማ፣ እታ በኳር መርዓት ጥይት ተሃሪማ፣ ጋሻ ዓለም ሒዛ ዕሸል ናይ ፈለማ፣ ኣብቲ ማሙቕ ሕቑፋ እንዳበለ ይማ፣ ምስ መሪር ብኽያቱ ክጠቡ ንደሚ። ዘስካሕክሕ ጭካነ ስቓይ ናይ ትማሊ፣ እዚ እዩ መበገስ መሰረት ናይ ገድሊ። ነዚ ምስ ረኣየ መንእሰይ ነዲሩ፣ መድሕን ህዝቢ ኮይኑ ንሜዳ ወፊሩ፣ ዝባን ብዕርቃኑ ጽምኢ ተደሚሩ፣ ርፍራፍ ዘይረኽበሉ ጥሜት ተጻዊሩ፣ ቅያር መግቢ ጾምካ ምሕዳር እዩ ቴማ ተጋዳላይ፣ በታ ሓንቲ ወስታ ተመስገን በሃላይ። ሳዕሪ ተመጊቡ ናብ ዓወት ዝቕልቀል፣ ብመኽደን ብራሾ ማይ ሓሬት ዝማቐል፣ ፍጹም ከይሰሰዐ ምንባር ነዛ ነብሱ ስጋ ክበታተን ብደም ተዓሊሱ፣ ብእምነት ዘተስፉ ውሽጣዊ መንፈሱ፣ ብጻይ እንዳበለ ዝሕበን ብቓልሱ፣ ናይ ትብዓት ምስክር ዘውጽኣ ካብ መልሓሱ፣ ዓወት ንሓፋሻ መዛዘሚት ቃልሱ። ብጻይ ብጾት እንዳበለ ኣብ እምባታት ሳሕል መስዋእቲ ክቕበል ብብጻይ ዝምሕል፣ ጅግና እምባ ደንደን ስዉእ ግንባር ናቕፋ፣ መሰረት ዝሃገር ዝኾነ ምዕራፋ፣ ኣብቲ ስንጭሮታት ናይ ኲናት ግንባራት ክትወርድ ክትድይብ ዘድከመ ፍጡራት፣ ኣብኡ ኣሎ ጀግንነት ናይ ዓወት ሚስጥራት፣ ናይ ገድልን ድኻምን ክቡር መዘክራት። ኣብኡ ኣሎ መቓብር ሰፈር ተጋዳላይ፣ ንነብሱ ኣወፍዩ ንህዝበይ በሃላይ። እቲ ዋና መሬት ሽም ባሕሪ ኩሕላይ፣ ኣኽላባት ክነብሑ ዘይዓጅቦ ቃፍላይ። ኣበይ እሞ ሎሚ፣ ኣበይ እሞ ሎሚ፣ ኣበይ እሞ ሎሚ ጉድጓድ እንተዝፍንቀል፣ መሬት ኣንቀጥቂጡ ስዉእ እንተዝቕልቀል፣ ኣኽራን እንተዝምስክር ብዓውታ ጨዲሩ፣ መቓልሕ መድመጸ ናይቲ ጅግና ክብሩ። ባዕሉ ምመስከረ ልዕሌና ሓሊፉ፣ ዝጀመሮ ትልሚ በጺሑ ምዕራፉ። ኣበይ እሞ። ኣይትምለስዶ? ኣበይ እሞ ሎሚ እንተ ዝመጽእ እቲ ዋና ባሕሪ፣ ዋና ኮማንደር ታይገር ጃጓር ኣባ ዳህሪ፣ በዓል ፍሉይ ሓሞት ኣባይ ዘንገርገረ፣ ታንኪ እናግዓረ ቀጣን ዝሰገረ፣ መጻኹ እንተ ዝብል ማዕበል ተዝፋጺ፣ እንታይ ኮን ምበለ ሓሹል ተበላጺ። ባሕርና፣ ባሕርና ስዉእ ኣለዎ፣ ስዉእ ስለ ባሕሪ፣ መንፈስ ጅግና ኣለዎ፣ ባርኾት ፈጣሪ። ኣብቲ ጨዋም ባሕሪ ጨው ኮይኑ ንጨው ዘመቀረ፣ ደሙ ምስ ማይ ሓዋዊሱ ሃገር ዝፈጠረ። ኣብኡ ኣሎ መንፈሱ ሰማዕት ሰሊና፣ ብጨው ዝተበልዐ ምእንቲ ድሕነትና። ኣብቲ ጽንኩር ግዜ እቲ መሪር ጸበባ፣ መሬት ክትቃጸል ብክላስተር ቦምባ፣ ኣብቲ ናይ ደጎሊ ኣብ ጎልጎል ጋሕተላይ፣ ህያው ምስክር እዩ ዓጽሚ ተጋዳላይ። ብዘይ ስርዓት ቀብሪ፣ ብዘይ ሓመድ ድበ፣ ብዘይ ፍትሓት ዱዓ፣ ብዘይ ዕጣን ከርበ፣ ንስለ እዛ ሃገር ጅግና ዝተሸርበ፣ ማህደር እንተዝግንጸል ክንደይ ምተነበ። ኣብቲ ግንባር ጊንዳዕ ኣጻድፍ ደንጎሎ፣ ማህደር ናይ ሰማእታት ሰነድ ትብዓት ኣሎ። ኣብቲ ተረባርብ፣ ኣብቲ ድቕድቕ ከውታ፣ ኣብ እንዳ ሓረስታይ እንዳ ስጋ ጭፌታ፣ ፈጺሙ ዘይሃስስ ብደም ምውሩቕ ዛንታ፣ ሓመድ ተደፊኑ ዝፈጠረ ሩፍታ። ኣበይ እሞ ሎሚ፣ ኣበይ እሞ ሎሚ እንተ ትትንስእ ዋዕሮ፣ ጅግና ዋሕስ ሃገር ንግስቲ ስንጭሮ፣ መጻኹ እንተ ትብል ታጀብጀብ ተኣፍሮ፣ መብረቕ ናይ መንፈሳ ማንም ዘይደፍሮ። ክንደይ ምቐሰነት ተዛዚሙ ቃልሳ፣ ሳላ ዝፈረየት የዕሪፉ መንፈሳ። ዋርሳይ ተወሊዱ ኩነታት ኣርኪቡ፣ ሕድሪ ኸይጠለመ ኣሰራ ስዒቡ። እወ ዋርሳይ ጅግና ዘርኢ መስዋእትነት፣ ብኽብሪ ዝሓለፈ ንልኡላውነት። ፍጹም ዘየድፈረ ክብሪ ናይ ዶባቱ፣ ብህይወት ዘውሓሰ ከምቶም ኣያታቱ፣ ማሕልኡ ብሰማእታት፣ ሕድሩ ናይ ሰማእታት፣ ዋርሳይ ወርሲ ገድሊ ጅግና ናይ ተስዓታት። ሕጂ እውን ኣብ እግሪ ባንዴራ ኣእዳዉ ኣልዒሉ፣ ሃገረይ ይብል ኣሎ ብጅግና ምሒሉ። ሰራውር ስዉእ እዩ ንሃገር ዘቖመ፣ ጉዕዞ ነዊሕ ገድሊ ብዓወት ዝዛዘመ፣ ምንባርና ክቕጽል ብደም ዝፈረመ፣ ዘይሃስስ ማሕተም ልቢ ዝተሓትመ። ስጋ ስዋኣት፣ ስጋ ስዋኣት ኢልና ሕድሪ ስዋኣት ኣይንጥለም። ሕድሪ ስዋኣት እዩ ዘይነጽፍ ቀለም። ማሕላ ስዋኣትና ፍሉይ ክብሪ ኣለዎ። ይብል ኣሎ ስዉእ ስመይ ብሓሶት ከይትብልልዎ። ምኽንያቱ ስጋ ስዋኣት ኢሉ ማሕላ ዝጠለመ፣ ስጋ ስዋኣት ኢሉ ስዋኣት ዘሕመመ፣ ስጋ ስዋኣት ኢሉ ብስዋኣት ዘሽካዕለለ፣ ስጋ ስዋኣት ኢሉ ስም ስዋኣት ዘቕለለ፣ ብስብከት ሃሱሳት ውሽጡ ዝተሳዕረ፣ ፍጹም ኣይስራዕን እዩ ምስ ሰብ መትከል ማዕረ። ስዋኣት ዘኽበርካ ናይ መትከል ወገነይ፣ ከየመሳመስካ ኢልካ ብርከይ ዓይነይ፣ ድሕሪት ዘይጠመትካ፣ ሓንሳብ ምስ ሰጎምካ፣ ሕድሪ ናይ ሰማእታት ብኺዳን ዘጽናዕካ፣ ምስ ሰበርቲ ጻሕሎም ፍጹም ዘይሰመርካ፣ ግዜ ነዊሑልካ መስርዕ ዘይበተኽካ፣ ብወረ ወይጦታት ዘይተደናገርካ፣ ስጋ ስዉኣት ኢልካ ማሕላኻ ዘኽበርካ፣ ስጋ ስዉኣት ቅሰን ሎሚ'ዩ ክብርኻ። ቅሰን፣ ቅሰን ዋርሳይ ይከኣሎ፣ ደጋጊምካ ቅሰን፣ ሰራዊት ኤርትራ ጅግና ሓላው ወሰን። ቅሰን ክቡር ህዝቢ ናይ ሰማእታት ስድራ፣ ዋጋ ደም ደቅኻ ናትካ እያ ኤርትራ። ኣብ መትከል ኣትኪልካ ዛዚምካዮ ነገር፣ ቅሰን ይብለካ ኣሎ ጅግና መሪሕ ሃገር። ሕድሪ ዘተግበርካ ሓላፍነት ህዝቢ፣ ቅሰን በዓል መትከል ናትካ'ዩ ዝዓስቢ። ማሕላ ሰማእታት'ዩ ሓቀኛ ማሕላና፣ ሕድሪ ሰማእታት'ዩ ቀዳማይ ዕዮና። ብደም ሰማእታት'ዩ ምንባር ናይ ዕምርና፣ ዘሎን ዝነበረን ህያው ጭርሖና። ማሕላ ሰማእታት። ዘልኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ንሃገረይ ኤርትራ ብምሉእ ዓቕመይ ከገልግላ። ንሃገረይ ኤርትራ ብምሉእ ዓቕመይ ከገልግላ። ካብ ኩሉ ጸቢብ ናይ ወገንን ሃይማኖት ስምዒት ሓራ ብምዃን። ካብ ኩሉ ጸቢብ ናይ ወገንን ሃይማኖትን ስምዒት ሓራ ብምዃን። ንሓድነት ህዝቢ ኤርትራ ክሕሉን ከማዕብልን። ንሓድነት ህዝቢ ኤርትራ ክሕሉን ከማዕብልን። ንዕላማታት ሃገራዊ ኣገልግሎት ክሰርሕ። ንዕላማታት ሃገራዊ ኣገልግሎት ክሰርሕ። እምንቲ። እሙን። ጽንዕቲ። ጽኑዕ። ጻዕረኛ። ጻዕረኛ። ሓቀኛ። ሓቀኛ። ውፍይቲ ወራሲት ሕድሪ ጀጋኑ ስውኣትና ክኸውን። ውፉይ ወራሲ ሕድሪ ጀጋኑ ስውኣትና ክኸውን። ብስም ስውኣት ኣብ ቅድሚ ህዝበይን መንግስተይን እምሕል ኣለኹ። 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 ሕራይ ጀጋኑ ደቂ ሪመይ፣ ከምዚ ክንከታተሎ ዝጸናሕና እዩ። ስለዚ ነቶም ንብጾቶም ዝሓለፉ ጀጋኑ ንዘልኣለም ነኽብሮም፣ ዘልኣለማዊ ዝኽሪ ንሰማእታት ኤርትራ እናተዘከሩ ይንበሩ። ሰሰናዩ፣ ኣብ ቀጻሊ የራኽበና። ስኢነልካ መግለጺ ቋንቋ፣ ምሩጽ ዘርኢ ዓይኒ ኣፍሪቃ፣ ንርሑቕ ማዕዶ ትኻነ ጥብቃ። ሳዋ፣ ሳዋ፣ ሽኩ። ሳዋ ሽኮር ኢንተርቴይንመንት።